ክዕልለኩም እንደ መጽየ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንደ መጽየ ናፊቐኩም እንደ። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን ናብ ናይ ሎማዓንቲ ቪድዮ ሒዘኩም ክሰግር። ደሓና ዶ ቀኒኹም? ግን ደሓን ኢና መቸም። እስኻ ከመይ ኣለኻ? ኣይጠፊእኻን ዲኻ? ኣነ እግዚኣብሔር ይመስገን ሰላም ኣለኹ። ንኹላኽን ደቂ ኣንስትዮ፣ ነተን ደቂ ኣንስትዮ ትፈትውኻ ኩላኹም ደቂ ተባዕትዮ እንኳዕ ንበዓል ኣሸንዳ ኣብፀሓኩም ክብለኩም ይደሊ። ኣሸንዳ ብዝምልከት ግን ሓደ ዝኾነ ወግዒ መፂና ኣሎ። እቲ ወግዒ ኸ እንታይ እዩ? ዝሙት ኣብ ኣሸንዳ ይበዝሕ እዩ። ሰኒ ሓደረን ኩለን ክለብ እየን ሓዲረን፣ ኣርባዕቲአን መስተ ሰትየን፣ ኣርባዕቲአን ድንግልነአን ስኢነን። እንታይ ተረኺቡ? ክዳንኩም ቅደዱ እውን የብል እዩ እቲ ቪድዮ። ክዳንኩም ቅደዱ፣ ከምዚ ጌርኩም ክዳንኩም ቅደዱ። እዚ ጉዳይ ከቢድ እዩ። ብጣዕሚ ከቢድ፣ ብጣዕሚ ዘሕዝን። እቲ ዝቕጽል ቪድዮ እንታይ ይመስለኩም? ሓዱሽ ዜና እዩ። ናይ ኢትዮጵያን ኤርትራን ጉዳይ ዝምልከት እዩ። ውግእ ኢትዮ ኤርትራ እንተተወሊዑ ኤርትራ ዓሰብ ክትስእን እያ። ቅጽል ኣቢልና ኣብቲ ዝቕጽል ቪድዮ ንረኽቦ ከዓ ማለት እዩ፣ ንበይኑ ሓደ ክፋል እዩ። ሓደ ብዛዕባ ጉዳይ ቀይሕ ባሕሪ ተላዒሉ ለምቅነ ዝውግዓሉ ዝቐነየ ጉዳይ ኮይኑ፣ እዚ ዝመጽእ ዘሎ ሰሙናት፣ ሰሙን ጳጉሜን ኣብ ኢትዮጵያ መብዛሕትኦም በዓላት እዮም። ዳርጋ እቶም ናይ ጳጉሜን፣ ናይ ሰላም፣ ናይ ግሪን ሌጋሲ፣ ናይ መደመር እውን ብጠቕላላ ዝተጀመረሉ፣ እቲ ፍልስፍና ከም ፍልስፍና ዝተባህለ ሽዑ ዝተጀመረሉ ግዜ እዩ። ስለዚ ሓንቲ ዕላልሲ ምስኡ ተታሒዛ ተላዓለት ርእሲ ኣላ። ነዚኣ ድማ መልሲ ዝሃቡ ሰባት ኣለዉ። ምስዚኡ ነተሓሒዞም ብፍላይ ነቶም ቀንዲ ተዋሳእቲ ፖለቲካ ናይቲ ጎደቦና ዝኾኑ ንህወሓትን ንብልጽግናን ንመንግስቲ ሻዕብያ ወይ ከዓ ህግደፍን ማለት እዩ፣ ናብዚኦም ኣብ ሰለስቲኦም ኣእትዮም ዝተዛረብዎ ዘረባ ኣሎ፣ ክንሰምዖ ኢና ማለት እዩ። ኣብቲ መበል ሳልሳይ ንሪኦ ቪድዮ ብዛዕባ ንጽምዶ ዝድግፉ፣ ንመንግስቲ ህግደፍ ብኣግባቡ ቅኑዕ ኣሎ ኢሎም ዝድግፉ፣ መንግስቲ ህወሓት እውን ቅኑዕ ኣሎ ኢሎም ዝድግፉ ኣካላት ክንርኢ ኢና። ንሳቶም ሓሳባቶም ክገልጹ እዮም ማለት እዩ። ብፍላይ ጽምዶ ኣመልኪትና ድማ በቃ ብዛዕባ ጽምዶ ዘሎ ኣወንታዊ ጎኒ ዘዕልሉ ሰባት ኣለዉ። ኖ፣ ከምኡ ክኸውን ኣይነበሮን። ንጽምዶ ሲ ብጣዕሚ ብጣዕሚ ብዝተፈለየ መንገዲ ደኣ ርኢኹሞ፣ ተኣምራታዊ ኣምሲልኩሞ እምበር ጽምዶ ማለት እዚ እዩ ኢሎም ከዓ ኔጋቲቭ ጎኑ ጥራሕ ዝወሰዱ ሰባት ኣለዉ። እዚኦም ኩሎም ክንሪኦም ኢና። ናይ መወዳእታ ዝብለኩም ቱፓክ ይቅርታ ሓቲቱ ኣሎ። ተጋገኽዎ ነገር ተሎ፣ ተቐየምኩም ነገር ተሎ፣ I'm sorry። ንመን እዩ ክትሰምዕዎ እንዲኹም፣ ሽዑ ክንሪኦ ኢና ንኸውን። ንኹሉ ኩላምሉ ምሳይ እንድሕር ደኣ ጸኒሕኩም ክትሰምዑ ኢኹም። ንስኻትኩም ነዚ ቻነል እዚ እንድሕር ደኣ ሓደሽቲ ኮይንኩም ሳብስክራይብ ብምግባር፣ ነዚ ቻነል ላይክ ብምግባር፣ ኮሜንት ብምግባር፣ ሼር ብምግባር ናብ ካልኦት ሰባት ለተባጽሕዎ ብጣዕሚ ብጣዕሚ እየ ዘመስግነኩም። ተኸድ ተኸድ፣ ርገጸለይ ርገጸለይ ርገጽ፣ ነዳዲ ነዳዲ። ርሑስ በዓል ኣሸንዳ ክኾነልኩም ይምነ። ምኽንያቱ ኣሸንዳ ማለት ፍቕሪ ንወዲ ሰብ፣ መሰልን ነጻነትን ደቂ ኣንስትዮ ናይ ድሙቓት በዓል እዩ ማለት እዩ። ስለዚ ንሓቢርኩም ንስኻትኩም እውን ብፍስሃን ብሃጎስን ኣብ መላእ ዓለም ኮይንኩም ፍስህ ክትብሉን ደሚቕኩም ክትውዕሉን ይምነየልኩም። ናብ ናይ ሎማዓንቲ ቪድዮ ድማ ብኸምዚ ዝስዕብ ሒዘኩም ይሰግር። ናብታ ቀዳመይቲ ቪድዮ ክንሰግር ኢና። እባ እዚኣስ ንዓይ ዋላስ ብጣዕሚ ብጣዕሚ እያ ኣድኒቓትኒ፣ ብጣዕሚ እያ ትገርመኒ ዘላ። ኣቱም ወዲ። ሓደ ኣነ ብጣዕሚ ዝገርመኒ እዋ፣ ኣነ ዋላ ኣብቲ ብጣዕሚ ናተይ ዝገርመኒ። ሳብስክራይብ ግበሩ ኢለኩም ስታ ኮንኩም ባ ዘይትገብሩ። እንታይ ኮንኩም ኢኹም ዘይትገብሩ? ናብቲ ናተይ ዋላ ሳብስክራይብ ግበሩ ኢለኩም ስታ ኮንኩም ኢኹም ዘይትገብሩ? እንታይ እዩ ጸገም? ኣነ ሰሪቐኩም፣ ሰልዲ መንጢለኩም፣ ናብ ዘይኮነ እትየኩም። ብጣዕሚ እዩ ዝገርመኒ። ዋላ ኣነ ብጣዕሚ እዩ ዝገርመኒ። እንታይ ኮንኩም ሳብስክራይብ? ኣያ ድራር ሎማዓንቲ ካብ ልቢ ይመጽእ። ዋላ ሕጂ እዚ ክጽዕነ እየ ማለት። ዋላ እዚ እውን ክጽዕነ እየ ሕጂ፣ ረአ። ዋላ እዚ ሕጂ ዝዛረቦ ዘለኹ ኤዲት ገይረ ክጽዕነ እየ። ሳብስክራይብ ግበሩ ሕጂ እውን ኣታ። ኣታ ሕጂ እውን ዶክተር ኣብይ ብዛዕባ ቀይሕ ባሕሪ ሕጂ እውን እንታይ ይብሎ ኣለዎ ማለት እዩ? ተመሳሳሊ ዝጸንሐ ፕሮግራም ኣለና እዮም ዝብሉ። እንታይ እሱ? የቀይ ባህር ጉዳይ ሰዎች አሁን ሰሞኑ የተነሳ ጉዳይ አድርገው ያነሳሉ። ትውልድ ላይ ግን ያው ራሱን የቻለ በዝርዝር የተቀመጠ ሀሳብ ነው። አስፈላጊነቱ ከቀይ ባህር ተሻግሮ ያሉ ወንድምና እህቶቻችን ጋር ስለሚኖረው ዝምድናም እንደዚሁ በዝርዝር ያነሳል። በድምሩ የበለጸገች ኢትዮጵያን ለመገንባት ከትውልዱ ምን ይጠበቃል? ምን የቤት ስራ አለበት? ምን ቢከውን ነው የበለጸገች፣ የተሻለች፣ የላቀች ኢትዮጵያን መፍጠር የሚችለው የሚለውን ሀሳብ የመደመር ትውልድ በዝርዝር ይዳስሳል። እዚ ናይ ምድማር ትውልዲ ዝበሃል፣ ምድማር ማለት ሓዱሽ ድሕሪ ዶክተር ኣብይ ኣሕመድ መጀመርታ ክመጽእ ከሎ ናብ ስልጣን ዝተጻሕፈ መጽሓፍ እዩ። ብፍላይ ከዓ ሽዑ ዝመጸ ፍልስፍና እዩ። በቲ ሽዑ ዝነበረ ናሬቲቭ ናሬሽን መብዛሕትኦም ሰባት ነዚ ጉዳይ እዚ ብክልተ መንገዲ እዮም ዝርእይዎም ነይሮም። ገለገሊኦም ሓደ ኮይንካ ምኻድ፣ ተደሚርካ ምሕባር ገለ ዝብል እዩ። ተደምረናል እውን ትፈልጥዎ ኢኹም እቲ ጉዳይ ማለት እዩ። ገለገሊኦም ከዓ እዚ ፍልስፍና ኣይኮነን፣ ከምዚ ዝብል ድምፂ እውን ሰሚዕና ኣይንፈልጥን ኢሎም ካብዚ ጉዳይ እዚ መርሃ ግብሪ የብሉን ወይ ከዓ ሮድማፕ ዘይብሉ ኣካይዳ እዩ ኢሎም ዝገደፍዎ ሰባት ነይሮም እዮም። ብጠቕላልኡ ግን ሰለስተ ኣርባዕተ ዝኾኑ መፅሓፍቲ ፅሒፉ ኣሎ ዶክተር ኣብይ ኣሕመድ ማለት እዩ። ጠቕላልኦም ካብኣቶም ሓደ ናይ ምድማር ትውልዲ ዝብል እዩ። ኣብቲ ቦታ ንሱ፣ ኣብቲ መፅሓፍ ንሱ ውሽጢ እንድሕር ደኣ ኣቲኹም ክትረኽብዎ ትኽእሉ። እቲ መንእሰይ እዚ እታ ዝማዕበለት ኢትዮጵያ እንታይ ክትመስል ከም ትኽእል ከርእዮ ዝኽእል ነገር እዩ። ብፍላይ ከዓ ምስ ጉዳይ ቀይሕ ባሕሪ ተታሒዙ ገለ ሰባት ከውግዑ ተለዉ ናይ ትማሊ ዝመስሎም ሰባት ኣለዉ። እቲ ጉዳይ ግን ኣቐዲሙ ፕሮግራም ዝተታሕዘሉን ዝተሃቀነሉን እዩ ዝብል ነገር እዩ ፅሒፉ ዘሎ ወይ ከዓ ገሊፁ ዘሎ ማለት እዩ ኣብቲ ዝቐረበ ፖድካስት። ናብቲ ዝቕፅል ዘሎ ኢና ክንሰግር። እቲ ዝቕፅል ቪድዮ እንታይ ይመስለኩም? ሓዱሽ ዜና እዩ። ናይ ኢትዮጵያን ኤርትራን ጉዳይ ዝምልከት እዩ። ውግእ ኢትዮ ኤርትራ እንተተወሊዑ ኤርትራ ዓሰብ ክትስእን እያ፣ ሉዓላውነታ እውን ከብቅዕ እዩ። እዚ ዝበሉ በረከት ስምኦን እዮም። ኣብ መንጎ ኢትዮጵያን ኤርትራን ኲናት እንተተወሊዑ ንሉዓላውነት ኤርትራ መወዳእታ ከም ዝኸውን፣ ብፍሉይ ድማ ወደብ ዓሰብ ካብ ቁጽጽር ወጻኢ ከም ዝኸውን ገሊጹ። እቲ ጎንጺ ኣብ ጫፍ ኣስመራ ጥራይ ደው ዝበለ ኣይኮነን ድሕሪ ምባል፣ ንሱ ወሲኹ እቲ ኲናት ከም ኣብ መንጎ ሩስያን ዩክሬን ዝረአ ዘሎ ዓይነት ምልውዋጥ ግዝኣት ከስዕብ ይኽእል እዩ። በዚ መሰረት ድማ ኤርትራ ንዓሰብ ምሉእ ብምሉእ ክትስእንን ፍጹም ርግጸኛ ክትኾን ኣለዋ ክብል እዩ ተዛሪቡ። ኲናት ቅድሚ ምጅማሩ ስርዓት ሻዕብያ ድሕሪ ምውዳቑ ኣብ ኤርትራ እንታይ ክፍጠር ከም ዝኽእል ኣቐዲምካ ምስትንታን ወሳኒ እዩ ክብል መኺሩ ኣሎ። ኣብ ልዕሊ ምሕዝነት ህወሓትን ሻዕብያን ድማ ዝተዋህበ ነቐፌታ ካብ ኣይተ በረከት ስምኦን። ጥቕልል ኣቢሉ እናተናፈሮም እዩ ሕጂ ዜና ዘቕርብ ዘሎ። ትሰምዕዎ ዘለኹም ኩሉ እቲ ዜና ኣይኮንናን ከነቕርቦ። እቲ ዋና መልእኽቲ ጠቕሊላ እንድሕር ደኣ ኲናት ተኸፊቱ ዓሰብ ዘይኮነስ ሉዓላውነታ እውን ክትስእን ትኽእል እያ። ብስሩ እውን ድማ ጉጅለ ህወሓት ምስ ህግደፍ ይገብሮ ዘሎ ዕርቂ፣ ውድብ ህወሓት ማለት እዩ፣ ዝገብሮ ዘሎ ዕርቂ ከዓ ንዕኡ እውን ናብ ሓደጋ ከእትዎ፣ ብፍላይ ድማ ምስ ሕጋዊ ዘይኮነ ናይ ዓለም ለኸ ተኸሳሳይ ዝኾነ ኢሉ እዩ ዝገልጾ ማለት እዩ። ናይ ዓለም ለኸ ተኸሳሳይ ዝኾነ ወይ ከዓ ሕጋዊ ዘይኮነ መንግስቲ ስለ ዝጸምድ ዘሎ ንባዕሉ እውን ከጥፍኦ ዝኽእል እምበር ከልምዖ ዝኽእል ጉዳይ ኣይኮነን እዩ ዝብል። ቱፓክ እዩ ይቕረታ ዝሓትት ዘሎ ኣብዚ ጉዳይ። ኣነ ግን ንኹሎም ብጾት፣ ንኹልኹም ብጾት ናይ ኩሉ ዝሓለፈ ብወገነይ ምስ ኩሉ ሓቢረ ክሰርሕ እየ ዝደሊ። ኣብዚ ቃልሲ እዚ፣ ኣብዚ ከይዲ እዚ ኩሉ እቲ ክቃለስ ዝደሊ ኣካል ክቃለስ እዩ ክጽውዕ ዝደሊ። ብወገነይ ተጋገኽዎ ነገር ተሎ፣ ተቐየምኩም ነገር ተሎ፣ I'm sorry። Sorry ምባል ከዓ ስብእና እዩ። ንዘራረብ፣ ኣብ ናይ ነብሰይ ዝውክል እያ። ኣነ ብወገነይ ዝኾነ ይኹን ተቓላሳይ ብውልቀይ ጸገም ዝበሃል የብለይን። ናይ ጸገም፣ ናይ ሓሳብ፣ ናይ ዕላማ ጉዳይ እዩ። ናይ ሓባር ጸላኢ ኣለና ኢሳያስ ዝበሃል፣ ምሳኹም ዘፋጥጥ ዘባእስ ነገር የለን። ጽቡቕ ሓሳብ እዩ። እቲ ጉዳይ ከም ሰብ፣ ከም ሓደ ውልቀ ተቓላሳይ ይቅርታ ንዝበደልኩኹም ኢሉ ገሊጹ፣ ልበይ ርሁው እዩ። ነይሩኒ ስምዒት ዝተዛረብክዎ ዘረባታት ንዑ ከዓ ይቅርታ ይሓተሉ ኣለኹ። ጽቡቕ ይቅርታ ምግባር ማለት ሓድሽ ዓመት እውን ይኣቱ ስለ ዘሎ ዘመነ ይቅርታ ክገብረሉ ማለት እዩ። ርሑስ በዓል ኣሸንዳ። ግን ምስ በዓል ኣሸንዳ ተታሒዙ ዝውጋዕ ወግዒ ኢና ንምልከት። መብዛሕትኤን ኣሸንዳ ለወፃ ኣለዋ ቆልዑ። ስለዚ እቲ ታርጌት HIV እውን ኣብአን እዩ እኒኦ። እሰን እየን ልልክዓ ኣለዋ። ዓሚ እኮ HIV ሲ ኮንዶም ተጠቐሙ ልብልስ ናጥዕና ቢሮ ይኹን ናመን ምዃኖም ሲ ይዕድሉ ነይሮም። ኣብቲ ስፓልት ኮይ ካብ መጠን ንዕቂ በዚሑ ሆቴላት፣ ቢርጎ፣ መደቀስታት ብምሉኡ ስለ ልፀብብ፣ ዋ፣ እዚ እኮ ብግልፂ ኣብ ሓደገኛ ኮይና እኒና። ብጣዕሚ ልገርመካስ ዓሚ፣ ቅድሚ ዓሚ ባጃጅ ጭምር ይልካረ ነይሩ እዩ ኣብቲ ዳታ ለሎ። እሶም ሰብ ባጃጃት ሲ መደቀሲ መሊኡ ከተማ ሙሉእ፣ እቲ ሆቴላት፣ ተን ደቀቕቲ ነበራ እንትናት መሊኡስ፣ እቶም ወዳት ጓላት ልድቅስዎ ቦታ ስኢኖም፣ ገሊኦም ኣብቲ 16 ቀበሌ ከባቢ ጸገጥ ጸገጥ ጠጠው ኢሎም፣ ገሊኦም ከዓ ባጃጅ ተኻርዮም። ሙሉእ መዓልቲ ሙሉእ ለይቲ ልሰርሓ ባጃጅ ንኡ ሂቦምስ፣ ባጃጁ ጥራይ ንሓልየ ሰብ ደገ ይኹን። እታ ባጃጅ ከይትጠፍእ ናበለስ ኣብ ውሽጢ ግን እንታይ ዓይነት ዓመፅ። እዚ እኮ ተራእዩ ይፈልጥን ሰብ። ብእውነቱ ኣብ ኣውሮፓ እውን ከምኡ እኒኦ ይበሃል። ግን እቲ ሩካቤ፣ ስነ ሩካቤ ባዕሉስ ሓሲቦም ኣቂዶም እዮም ዝራኸቡ። እዚ ታሽዒታ መዓልቲ ከይትሓልፈኒ ንባስ ባጃጅ፣ ኣብ ባጃጅ ሩካቤ እና ካልኦት ነገራት ንምስራሕ። እዚ ግን ወለዲ ዋጋ ከፊልኩም ለዕበይኹማ ጓልኩም ሲ ትጠፍአኩም ኣላ። ብሓቂ። ኣነ ዓሚ ቅድሚ ዓሚ ሲ ናባየ ኣባት ነብሲ ኣልሸን ረየለይ ልበላኒ ቆልዑ ነይረን። ታዲያ ኣለናኒ ኣብ ኣርባዕቲአንስ ካብ ገዘአንስ ደዓርከ ኢለ ሓድር ኣለኹ ኢለን። ወለዲ ምእንታ ንፈልጡ ኢለ። እወ። ደዓርከ ኢለ ሓድር ኣለኹ ኢለንስ ኣርባዕቲአንስ ንወለደን ኣፍቂደን። እታ ሓንቲ ደኣከለ ዓርከ ኢለን። ኩለን ግን ኣብ ዳዕርከ እንዳ ቤተሰበን ኣይሓደራን። ኩለን ክለብ እየን ሓዲረን፣ ኣርባዕቲአን መስተ ሰትየን፣ ኣርባዕቲአን ድንግልነአን ስኢነን። ኦይ፣ ተወዳእና ዶ? ደሞ እዚኣ ርግምቲ፣ እዚኣ ርግምቲ ዝኾነት እንታይ ትበሃል ዘመን እያ። በቃ ከቢድ፣ ከቢድ። ወይለ፣ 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 ወይለ። ክዳንኩም ቅደዱ እውን የብል እዩ እዚ ቪድዮ። ብጣዕሚ ከቢድ፣ ብጣዕሚ ዘሕዝን። ብፍላይ ከዓ ከም ህዝቢ ስነ ምግባር ዝበሃል ነገር፣ ባህሊ፣ ክብረት ዝበሃል ነገር ቶታሊ ይሃድመና ከም ዘሎ እዩ ዝሕብር። በቃ የምልጠና ኣሎ። ከምኡ እዩ ከዓ ዘምልጥ። ካልኦት ዓድታት እውን ብኸምኡ የምሊጥዎም። ግን ስልጣነ መሲሉ ዝስምዐና ሰባት ኣለና። በቲ ሽዑ ግዜ ሕጂ ክዛረብ ተለኹ፣ ውይ፣ ባህሊ ዘኽብር እኮ ድሑር እዩ፣ ሰላምታ ዝብል ድሑር እዩ፣ ዝዝንግዖ፣ ኣእምርኡ ዝደንሸአ። ኖ ወይ፣ እንድሕር ከምኡ ኮይኑ ናይ ኤሽያ ዓድታት ኣይስልጥናን ማለት እዩ። ናይ ኣውሮፓ ዓድታት እውን እንተኾነ ብዝተወሰነ መጠኑ ባህሎም፣ ዝተወሰነ ባህልታቶም ሒዞም ዓቂቦም ዝኸዱ ዓድታት እዚኣቶም በቃ ኣይምሰልጠኑን። ኣብኡ እዮም ስታክ ገይሮም ክተርፉ ነይሮም። ንሕና ግን ሰልጢና ተባሂልና እሞ ከዓ እቲ ዘይኮነ ነገሮም ጥራሕ ክንወስዶ ከለና ብጣዕሚ ዘናድድ ማለት እዩ። ዘሕርቕ ንሱ እዩ። ክንደይ ቴክኖሎጂ ዶ የለን? ኮፒ ትገብር ተትኾን ደኣ በቃ ክእለት ተትህሉ ደኣ ንሱ ዶ ምወሰድና ነርና? የለን። ኣብቲ ዘይኸውን ዘይኸውን ግን በቃ ትወስድ። ኣብቲ ዘይኸውን ፕሮግራም ኣሸንዳ፣ ኣሸንዳ ማለት ታሪኹ ኣመጻጽኡ ብጣዕሚ ዓበይቲ ከም ዝብልዎ እንድሕር ደኣ ኮይኑ ብኣፈ ታሪኽ፣ ብኣፈ ታሪኽ እውን ኣይኮነን፣ ገረዝጊሄር ቢሆን ዝበሃሉ ደራሲ ኣለዉ መስለኒ፣ እንተይተጋግየ ዝጸሓፍዎ መጽሓፍ እየ ኣንቢበ ነይረ። ጸሓፋይ እየ ተጋግየ እምበር ከም ዘንበብክዎ ርግጸኛ እየ ማለት እዩ። ኣፈ ታሪኹ ናይ ኣሸንዳ ኣመጻጽኣ ብጣዕሚ ኣዝዩ ፍልይ ዝበለ ትሕዝቶ፣ ብጣዕሚ ጽቡቕ ዝኾነ ትሕዝቶ ዘለዎ እዩ። ሓደ ንጉስ ከም ዝነበረ እዩ ዝዛረብ እቲ መጽሓፍ። እቲ ንጉስ ኩሉ ግዜ ኣብ ዝተዋፈረሉ ዓውደ ኲናት ብኣግባቡ እንዳሰዓረ፣ እንዳሰዓረ መጺኡ ምስቶም ህዝቡ፣ ምስ ባዕሉ፣ ምስ ኣምላኹ ዘለዎ ርክብ ጽቡቕ ከም ዝነበረ እዩ ዝገልጽ። ደሓር እቲ ንጉስ ዝኾነ እዋን ሓደ ሓደገኛ ጸላኢ ወይ ከዓ ከቢድ ተጋጣማይ ስለ ዝገጠሞ ጸሎት ኣትዩ ናብ ኣምላኽ መጽባዕ እውን ተመጻቢዑ። ክመጻባዕ እንተሎ እንድሕር ደኣ እቲ ናይ ሕጂ ዘሎ ኲናት ብኣግባቡ ስዒረዮ እንተመጺኤ ቀዲሙ ዝቕበለኒ ክሓርደልካ እየ ወይ ከዓ መስዋእቲ ከቕርበልካ እየ ኢልዎ። እዚ ማለት ነቲ ንጉስ ኩሉ ግዜ ተዓዊቱ እንትመጽእ እንተሎ ሓደ ጤል ነይሩ ኩሉ ግዜ እንዳቐደመ እንዳቐደመ ዝቕበሎ ወይ ከዓ ከም ከልቢ ምሽ ኣሎ ሕጂ ጎይ ዝመጽእ ከምኡ ዝመጽእ ሓደ ጤል ነይርዎ። ሕጂ ንሱ ክመጽእ ዝኸውን ብዝብል ግምት ከምዚ ዓይነት ሓሳብ ሓሲቡ ነቲ ጤል መስዋእቲ ክገብር እየ ንምባል። ብድሕሪኡ ግን ተዓዊቱ መጺኡ እቲ ኹናት እቲ ጤል ዘይኮነ ተቐቢልዎስ እታ ጓሉ እያ ተቐቢላቶ፣ በኹሪ ጓሉ ማለት እዩ። ስለዚ በኹሪ ጓሉ ድማ መጽብዓ ኣትዩ ከም ዝነበረ፣ መጽብዓ ምጥላም ድማ ነውሪ ምዃኑ፣ ንኣብነት ኣምላኽ ሰዋኣለይ ወድኻ ኢልዎ ይስሃቅ ዝበሃል ወዱ ኣብርሃም ክስውእ ከም ዝኾነ፣ ከም ዝነበረ፣ እሞ ኣምላኽ ከም ዘድሓኖ ነታ ጓሉ እሚንዋ፣ እታ ጓሉ ሓንቲ ነገር ከም ዝሓተተቶ ይዛረብ እቲ ታሪኽ። ንሱ እውን 40 መዓልትታት ምስተን ሽዑ ዝነበራ ወራዙት ናይቲ ዓዲ፣ ምስተን ደቂ ኣንስትዮ ክትጻወት፣ ንእስነተይ ክመኖ፣ ተጻዊተ ምስ ወዳእኹ ግን እቲ ዝደለኻዮ ነገር ዋላ መስዋእቲ ይኹን ካሊእ ቅርብቲ እየ ብምባል፣ ተን ደቂ ኣንስትዮ ኣዋልደየ ኪዳ ዓበዳ፣ ላዕላይ ሰማይ ዶ ኣለዎ ሜዳ እንዳበላ ከምዚ ዓይነት ንዓይ ይገልጻ እየን። ነዚ ኢለ ዕድመ ስብርብር ዘይትብል ጋመ ገለገለ ዝብል ብምልኡ ማለት እዩ። እዚ ነታ ጓል ኣንስተይቲ ዝገልጽ ወይ ከዓ ኣመጻጽኣ ታሪኹ እዩ። መብዛሕትኦም ድማ ኖ ከም ዘይኮነን ታሪኽ ኣሸንዳ፣ እዚ ካልእ ሸነኹ እዩ። እቲ ሓደ ታሪኽ ኣሸንዳ እስራኤላውያን ብተፈጥሮኦም ወይ ከዓ ከም ሕብረተሰብ ባህሎም ዝኾነ ኹናት ተተዓዊቶም፣ ዝኾነ ስራሕ እንተሳሊጦም፣ ኣብ ዘሳለጥዎ ነገር ናይ ምድራፍ ወይ ከዓ ከበሮ ናይ ምህራም፣ መለኸት ዝበሃል በቲ ሽዑ ግዜ ሎሚ እምብልታ ገለ ንብሎ ነገር ናይ ምንፋሕ ባህሊ ስለ ዝነበሮም ብኸምዚ ዓይነት ይፃወቱ ነይሮም። ስለዚ ነታ ጽላት ዓጂቦም ናብ ኣኽሱም ኣብ ዝመፁሉ እዋን ሒዞሞ ዝመፁ ናይ ፆታ ፕሮግራም ስነ ስርዓት እዩ ብምባል ዓይነዋሪ ኣብ 24 ነሓሰ የኽብሩ እዮም። እዚ ኣመጻጽኣ ኣሸንዳ ብዝምልከት እዩ። ስለዚ ምስቲ ሕጂ ዝኸውን ዘሎን ዝግበር ዘሎን ዋላ ብታሪኽ ዋላ ብባህሊ መራኸቢ የብሉን። ኢሉ ኢሉ ከይዱ ከይዱ ኣሸንዳ በቲ ታሪኽ ዋላ ከምዚ ይንበር እምበር ሕጂ እኮ ምስ Ascension of Saint Mary ዝበሃል፣ ምስ ዕርገት ቅድስቲ ድንግል ማርያም ዕለት 16 ነሓሰ ሞይታ ካብ መቓብር ተሲኣ ተኣርገሉ ዝተባህለ ሞመንት ወይ ከዓ ወቕቲ ዝኽበር እዩ። ስለዚ ተሸንዳ ዝበሃል ዘሎ ሳዕሪ ተን ደቂ ኣንስትዮ ንላዕሊ ሓፍ እንዳበላ ክዘላ እንተለዋ ከዓ ንቅድስቲ ድንግል ማርያም ሒዞማ ዝኣርጉ ዝነበሩ መላእኽቲ ናብ ሰማይ ማለት እዩ ዘእረግዋ መላእኽቲ ኣኽናፎም ከንበልብሉ ወይ ከዓ ከራግቡ እንተለዉ ነንባዕሉ ከጋጩ እንተለዉ ዘርኢ እዩ ዝብል ካሊእ ሃይማኖታዊ ትሕዝቶ ከዓ ተወሲኽዎ ኣሸንዳ። ኣሸንዳ ኣብዚ በፂሑ እዩ። ስለዚ ብሃይማኖት ይኹን ብባህሊ ይኹን ብወግዒ ይኹን ብዛንታ ይኹን ብያታ ይኹን ብኣፍ ታሪክ ይኹን ምስ ዝሙት ዋላ ሓንቲ ዘራኸብ ነገር የብሉን። ምስ ጾታዊ ርክብ ምግባር ኣወዳት ኣትዮም ናብኡ ኣወዳት እውን ፔሪየድ ተለኩም ኣፍሊጥኩም ተናገሩ እምበር ናብዚ ዝኣትውሉ በዓል ኣይኮነን። ናይ ደቂ ኣንስትዮ በዓል እውን እዩ ብጠቕላልኡ። ምናልባት ምስ ስግኣት ምስ ጸጥታ ተተሓሒዙ ናይ ሕጊ ኣካላት ክኣትዉ ይኽእሉ እዮም። ካብዚ ወጻኢ ግን እቶም ኣወዳት ናብኡ ዝኣትዉ ዘለዉ ድሩእ እማ እቲ ኣድቨርታይዝመንት እኮ እቶም ኣወዳት እዮም ገዲዶም ቀንዮም ዘለዉ ለምቀነ። ብዘይ ሓደ ነገር ዶ መድሃኔ ኣለም ተባሂሉ ሰብኣይ መን እዮም ትኽክል? እስኪ ኣዱ ብሌናን ሊዮን። ኣነ ዝቃወሞ መንግስቲ የብለይን። ኣነ ተደፊአ እግሩ ዝሳለሞ እዩ ኢሳያስ። ንዓይ ጎይታ እዩ። ኣብ ትሕቲ ክርስቶስ ኣምላኽ እዩ። በቃ እዚኣ ኢለካ ካብ ቅድሚ ዓመት ኢለካ ኢሳያስ ንዓይ ኣምላኽ እዩ ኣብ ትሕቲ ክርስቶስ። በቃ እሳ ልዮ ሓወይ። ኣዶ ሓፍተይ፣ ውይ፣ ኢሳያስ ንዓይሲ ናይ ምድሪ ኣምላኽ እዩ። ኖ፣ ኖ፣ ዋላ እቲ፣ ኖ፣ ኖ፣ ማለት ህዝቢ ይሕሱን እዩ፣ ስታቲስቲክስ ኣይሕሱን እዩ። እዚ ኩሉ መንእሰይ የለን ኮነ ኢሳያስ ዝድግፍ ዘለዎ ከይመስለኪ። ኣነ ኣለኹ። ክነግረኩም ግን ደቂ ዓበይቲ። ኖ፣ ሓቂ እንድዩ። Why not? 70፣ 70። Why not ኢላቶ ማለት እዩ። ኖ፣ ኣነ ኣለኹ፣ ሓቂ እንድዩ፣ እቲ ስታቲስቲክስ ኣይሕሱን ኢልዋ፣ ኣነ ኣለኹ ኢላቶ ኣዱ ኸኣ ማለት እዩ። ኣዱ ኣነ ብንቕሓታ እንድሕር ደኣ ኮይኑ ደስ እያ ትብለኒ፣ ንቕሕ ዝበለት እያ። በቃ ሓሳባ ክተረድእ ትኽእል። ሓሳባ ጥራሕ ኣይኮነን፣ ሓሳብ ካልኦት ሰባት እውን ናይ ምርዳእ ጸገም ዘለዎም ሰባት እውን ሓሳቦም ከምዚ ክብሉ ደልዮም እዮም ኢላ ክተረድእ ትኽእል እያ። ኣይኮነ ኢላ ሓደ ሓደ ነገር ከኣ ኣይተባላሹን ኣይበሃልን። ሜይቢ ክተባላሹ ትኽእል እያ፣ ንሱ ንዓ እዩ ዝምልከታ። እስኪ ናብ ናይ ሊዮ ሓሳብ ንኺድ። ብ20 ማለት እኮ ደቂ ዓበይቲ፣ 70 ብ20 ማለት እኮ የለውን ማለት እኮ። እዚ ኸኣ ራንደም ሩም እዩ። ኣብ ናተይሲ ኩሉ ሰብ እዩ ዝመጽእ። ነቒሑ እንድዩ ሰብ ሎሚ። ነዚ ስርዓት ዝድግፍዎ ውሑዳት ኣብዑር ኣለዉ። እቲ ሕምቀት ዘሎ ግን እኹል ሰብ ከሎ ነዚ ስርዓት ዝጸልኦሲ፣ ክንሰምር ስለ ዘይከኣልና ብተሓሳስባ፣ ብንጹርነት፣ ብንቕሓት፣ ባይዘወይ ጽቡቕ ሕጂ ናትና ተጻዋርነት፣ ናይ ገበል ዝኾነ ቆርበት ኢና ኣጥሪና ሎሚ። ክፈላልዩና ኢሎም ሓሸማ ተባሂልና ኣይንፈላለ፣ ህበይ ተባሂሉ ሰብ ድሓርቕ የለ፣ ተባዕ ዝኾነ ደይስምዖ መንእሰይ ይፍጠር ኣሎ። ክመጹና እውን ኣይንደልን ንሕና። ሕጂ ከመይ ጌርና እዚ ደሎ ኣንበሳ ዝኾነ ነዚ ጡስጡስ ኢሳያስ ዝጸልእ ከመይ ጌርና ኣብ ጥቕሚ ነውዕሎ? በቃ እዚ እዩ። እሺ፣ ኣነ ኢሳያስ ጸሊኤ እዩ ዝብል፣ ዓምና ኸኣ ኢሳያስ ይድግፍ እየ እያ ትብል ማለት እዩ። ሕጂ ኸኣ ይድግፍ እየ ዝብል ኢና ንቐጽል። ክድግፎ እየ ዝብሉና ንውሕ ዝጸንሐ ቪድዮ እዩ፣ ግን ምናልባት ንድግፎ ኢና ዝብሉስ ሓሳቦም ክንፈልጥ ኢልና ኢና ንጸልኦ ኢና ዝብሉ እውን ኣለዎም ዶ ሓሳብ። ደስ ኢሎም በቃ ከም ሰብ ይጸልእዎ ይፈትውዎ እዮም ዝብል እዩ። ዋ፣ ስቕ ኢልኩም ዘይከውን ትግርኛ ኣይትዛረቡ ኩሉ ግዜ። እሱ ስፔሻል መንግስቲ እዩ ብሱር። በዚ ሕጂ ክሪኦ ከለኹ፣ በዚ ስቃይ ዝበዝሖ ዘመን ክመጽእ ከለኹ፣ እሱ ዝሐሸ መንግስቲ ኮይኑ ተረኺቡ ኣሎ ኣብዚ ሕጂ ሰዓት። ስቕ ኢልካ ዘይከውን ኣይትዛረብ። ዋ፣ ስቕ ኢልኩም ዲኹም ነቲ ሓቂ ዋላ ዲኹም ሓቂ ዘይትብልዎ? እሞ እዚ ህፃን ቆልዓስ ኣብ ትግራይ ወርሒ ሙሉእ ጠፊኣ፣ ኣብ ድሕሪ ወርሒ ጫማኣ ዝተረኸበት ህፃን ቆልዓሲ መንግስቲ እዚ ኢሳያስ ዝኸውን ብሰላም ክትከይድ ይገብረካ፣ ኣብ ትሕቲ መሬት ኣሲሩ ህይወትካ ከም ትጸልእ ገይሩ የውፅአካ። ነቲ ሓቂ ሓቂ በሎ፣ ስቕ ኢልካ ዘይከውን ትግርኛ ኣይትዛረብ ኣብዚ። ዋ፣ ካልእ ሽግሩ፣ ሽግር፣ ኩሉ ሰብ ሽግር ኣለዎ። ዘይትድግፈሉ ነገራት ኣለካ። ንኢሳያስ ዘይድግፈሉ ነገራት ኣለኒ፣ ዝድግፈሉ ነገራት ከ ኣለኒ። ተረዲእካ ኣለኻ? ሓፂር ሰብ ብርግጽ ዝሰረቐ ዝበሃል ከምዚ ዝተዓመጸት ጓል ወይ ከዓ ወፂኡ ሞይቱ ከምዚ ኢሉ ተሸይጡ ገለ እንትበሃል ኣይንሰምዕን። ኣብ ኤርትራ ኣይሰማዕናን፣ ዘይሰማዕናዮ ኣይንዛረብ። ኣብ ትግራይ ኢና ንሰምዕ ከምዚ። ብፍሉይ ካብ ኢትዮጵያ ሙሉእ ዋላ ኣብ ትግራይ እዩ ዝበርትዐ ኮይኑ ዘሎ። ቴርሞይል ኤርያ ኮይኑ ዘሎ። ስቕ ኢሉ ቫንደርዋልስ ፎርስ ዝበሃሉ ዘለዉ ስቕ ኢሎም ደስ ዝበሎም፣ ሓለቓታት ጎበዝ ኣብ ማእኸል ዓዲ ዝኾነ ሰብ ወሲዶም 2 ሚልዮን ዝጥይቑላ ትግራይ እያ። ከምዚ ናይ ቀደም ብቐዳማይ እውን ገሊፀያ ነይረ ማለት እዩ። ብዘመነ ኢስኮባር፣ ፓብሎ ኢስኮባር ዝነበረት ማለት እዩ፣ ኮሎምቢያ ኮይና ዘላስ ዓድና እያ ማለት እዩ። ግን እንተኾነ ናቱ እውን ይሕሺ ዝበሃል ነገር የብሉን። እዚኣቶም ሊያቡ እንድዮም፣ ስማዕ ልማዕ ተባሂሎምስ ሊያቡ እዮም። ተንፈልጦም ተንረኽቦም ክፍረደሎም ክእሰሩ ዝኽእሉ፣ ኣብ ሕጊ ቀይዲ ክውዕሉ ዝኽእሉ ነበሩ እዮም፣ እንዳምለጡ እዮም ማለት እዩ። ንኸምዚ ዝገብሩ እውን ከም ዘለዉ ኣይረሳዕኹን፣ ክሒደ ኣይኮንኩን። ናይዚ እኮ ሕጊ የብሉን፣ እሱ ኸዓ ሕጊ የብሉን። በቃ ዋላ እንዳፈለጥካዮ ዋላ እንዳረኣኻዮስ ንምንታይ ኢኻ ትኣስረኒ ዘለኻ እንተኢልካዮስ ከምኡ ኢልካ ክትዛረብ ኣይፍቀድ፣ ነውሪ እዩ። ንምንታይ ምባል ኣይከኣልን እዩ፣ ኸዓ ዝገደደ እዩ። ሓደ እዩ። ምንም ዝተፈለየ ነገር የብሉን። በቲ ውልቀ ሰብ ዝፍጸም ብመንግስቲ ዝፍጸምን ኢና ነወዳድር ዘለና። እንተኾነ እውን ግን ኣብ ትግራይ ከምዚ ዓይነት ገበናት ምህላዎም ኮይኑ እቲ መንግስቲ ንባዕሉ ዝፍጽሞ ገበን ግን ተሓታታይ ኣይኮነን። ኣብ ሙሉእ ኣይኮነን። ካልእ ጥፍኣታት ድሌቱ ክዕኑ ይኽእል እዩ፣ ድሌቱ ከጥፍእ ይኽእል እዩ። ኣብ ናይ ስርቂ፣ ኣብ ናይ ምድፋር ጓል ከዓኒ ተረዲእካ ኣለኻ። ኣነ ኤርትራዊ ተደፊራ ሰሚዐ ኣይፈልጥን እየ። ትኽክል እዩ። ክልተ ሓሳባት እንዲ ዘሎ፣ ኣየናይ ናይ ሓሳብ ጽምዶ ይበልጽ እዩ። ሕጂ ንድግፎ ኢና ዝብሉ ኣለዉ፣ ኣይ ብስሩ ክኸውን የብሉን ዝብሉ ኣለዉ እዮም። ብፍላይ ከዓ ጽምዶ ክልቲኡ ህዝብታት በቲ ሕጂ መጺዎ ዘሎ ሸነኽ ዘይኮነስ፣ እቶም ህዝብታት ተጻሚዶም፣ እቶም መንግስታት ግን ክጻመዱ ዘይኽእሉ ዝቆሰሉ እዮም። ብስሩ እውን ንምጽማድስ ዓቕሚ የብሎምን ኢሎም ዝገልጹ ከዓ ነይሮም እንድዮም። ኒውትራል ዝኾነ ማለት እዩ። ሕዚ እውን ክልቲኦም ውድባት ከይልክሙና ንጠንቀቕ። ካብ ክልቲኦም ውድባት ንጠንቀቐሎም። ክልቲኦም ኣብ ዝቆሰለ ውንድድ ፖለቲክስ ኣትዮም እዮም። ስለዚ ቅድሚ ሕዚ ክንቆጻጸሮም ስለ ዘይከኣልና ብፓርቲ ወይ ብውልቀ ሰባት ወሲኖም እዮም ናብ ኩናት ኣእትዮምና። ፓርላማ ኣይተወሰነን ኩናት ይኹን ግዛዕ ይኹን ምስምዕነት ይኹን። ተነኣሰ ሕዚ ብርግጽ ክልቲኦም ዲክታተራት እዮም፣ ግን ተነኣሰ በስተምህሮ ብሓሳብ ቴክኖሎጂ እውን ስለ ዘሎ ክንጥንቀቐሎም ኣለና። ክልቲኦምስ ክጠፋፍኡ እዮም። ምናልባት እውን ናብ ዝኸፍአ ምንቁልቋልን ጥፍኣትን ክነምርሕ ንኽእል ኢና። ሕጂ እታ ምንቁልቋልን ምጥፋእንሲ እታ ጥፍኣት ከይድናያ ዶስ ኣይከድናያን? ማለት በጺሕናያ እዩ ዝመስለኒ ኣነ፣ ከምታ ንሱ ዝብላ ዘሎ ግን ጫፍ እያ በጺሓ መወዳእታኣ። ክንዕረቕ ኢና ይብሉ እዮም። ኮምፓቲብል ዝኾነ ኢንተረስት የብሎምን። ተወሃሃዲ ዝኾነ ስርዓተ መንግስቲ የብሎምን። ካብ እቲ ማሕበረ ኢኮኖሚ ብጠቕላልኡ ማለት እዩ። ፓራዳይሙ፣ ዓይነቱ፣ ትሕዝትኡ፣ ኣመጻጽኡ፣ ናሬሽኑ፣ ታሪኹ ከዓ ኮምፓቲብል ኣይኮነን። ብፍላይ ኣብዚ ናይ ጽልእን ወዲ ጽልእን ዝመሳሰለ ነገር፣ በቃ ከምዚ ማለት ንሓደ ሰብ ናይ ምጽላም ገለገለ ዝበሃል ከይድታት ዘመሳስሎም ባህሪ ትረክብ እሞ ነቲ ዓዲ ክምስርት ዝኽእል፣ እዚ ዓዲ ከብርስ ዝኽእል እዩ። እቲ ዘመሳስሎም ባይዘወይ ህግደፍን ህወሓትን ዘመሳስሎም ነገር እንድሕር ዳኣ ሪኢኹሞ ኮይንኩም እቲ ንዓዲ ዘብርስ ዘብርስ ተንኮላት እዩ እምበር እቲ ዝሃንጽ ዝሃንጽ ኣይመሳሰሉን። ንኣብነት ፕሬዚደንሻል ስርዓት እዩ ዝኽተል፣ ኣብቲ ናይ ዲሞክራሲ ይኹን ምርጫ ገለ ዝበሃል ፓርላማ ገለገለ የብሉን። ኣብ ዓድና ከዓ ብኣንጻሩ ምስ ውሑዳት ዓወታቱ ምስ ብዙሕ ጉድለታቱ ብዝሓሸ መልክዑ ከምዚ ዓይነት ኤክሰርሳይዝ ይግበር እዩ ማለት እዩ። ናይ ሚድያ ገለገለ ብወገን ኤርትራ ኣይሕሰብን፣ ከምኡ ዝበሃል ነገር የለን። ኢንተርኔት ዘበነ ኢኒ ኢኒ ዝኾነሉ ዘበን እዩ። ኣብ ኤርትራ ከይድካ ንሓደ ናይ ውፉይ ዝተዛረቦ ዘረባ ትገዝኦ ኢኻ። ምክንያቱ ኣብ እንዳ ኢንተርኔት ካፌ ኢኻ ትረኽቦ። ሓደ ውልቀ ሰብ ክንዲ ዝኸኣሎ ሲም ገለገለ ባዕሉ ከይዱ ከውፅእ ኣይክእልን ዝበልኩምና እዩ። እምበር ሕጂ መን ርእይዋ እዩ? መን ርእይዋ ከይትብሉ ዝሰማዕናዮ እዩ። ኣብ ዓድና ከዓ ካብቲ ንሪኦ ዘለና እዚኦም ኩሎም ምግባር ይከኣል እዩ። ብኣንጻሩ ሪላቲቭሊ ዝሓሸ ናይ ዓለም ኣረዳድኣ ዘሎ ኣብ ዓድና ኣሎ ማለት እዩ። ኣብ ትግራይ ዝሓሸ ኣረዳድኣ ኣሎ። ግን ክልቲኦም ክቀራረቡ እንተለዉ እቲ ሓደ ዝሓሸ ኣረዳድኣ ኣለዎ ኮይኑ እቲ ሓደ ግን ዘየብሉ ክመሃር፣ ተመክሮ ክወስድ፣ ልምዲ ልውውጥ ክወስድ ክገብር ዘይኮነስ ክፈኻኸሩ እዮም። እንታይ ዝበሃል ክብሉ ሕጂ መን ኣዝዩ ጨቆነ እንተኾይኑ እቲ ፍኽክር ብጣዕሚ ኣዝዩ ከቢድ ይኸውን ማለት እዩ። ዲክታተርሲ ዝበለጸ ዲክታተር መን እዩ ክኸውን ዝኽእል ናብ ዝብል ውድድር እዮም ሒዞምና ክኣትዉ ክልቲኦም እዚኦም። ዝተፈለየ ነገር ኣለዎም ኢለ ኣነ እውን ኣይግምትን ማለት እዩ። ዝተፈለየ ነገር እንተዝህልዎም ከዓ ክሳብ ሕጂ እዩ ኤክስፕሎድ ገይሩ ቲፕ ፒክ በፂሑ ሲ ወይ ለውጢ ኣምፂና በቃ ሓሊፍናያ ነቲ ሕጂ ዘሎ ሓጎፅጎፅ ከይድና ምሃለና ወይ ከዓ ዘይንበፅሖ እንድሕር ኮይና ባውንስ ጌርና ተመሊስና ደረጃና ፈሊጥና ምሃለና ማለት እዩ። ስለዚ ዘይተፈተነ ዘይተሞከረ ዝኾነ ነገር ኣሎ ማለት እዩ ዝተተሓዘ። እዚ ሒዞም ክልቲኦም እውን ምናልባት ብግምት እዮም ይሕሸኒ ድኾን ንእሽለይ ጥቕሚ የዋፃኒ ድኾን ዝብል ተዘይኮይኑ ማለት እዩ ኣፈላላይ የብሉን። ብናተይ ርድኢት ከምኡ እዩ፣ ብናይ ካልኦት ርድኢት ኣይፈለጥኩን። ፅምዶ ድጉል ሓዊ ዝብል እዩ እቲ ናይ ቀፂሉ ዘሎ ቪድዮ። ምትእምማን ዝብል ጅምር ኣቢልካለይ ነርካ። እንታይ እንታይ እየን? ምሳሌ ሰለስተ ኣርባዕተ ነጥብታት እስከ ልዕለለይ። እዚ ፅምዶ እዚስ ህዝባዊ ኣይኮነን ንክንብል ክገብረና ዝኽእል ነገር፣ ብጥርጣረ ንክንሪኦ ክገብረና ዝኽእል ዓይነት፣ ወይ ድማ ካሊእ ፅላኣትን ካሊእ ኩናትን ክወልድ ይኽእል እዩ ንክንብል ዝገብረና ሰለስተ ኣርባዕተ ነጥብታት ግለፀለይ ተበልኩኻ። እወ፣ ሕጂ ንፅምዶ እንድዩ፣ ብዛዕባ ፅምዶ፣ ፅምዶ ማለት ሕጂ ፅምዶ፣ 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 ፅምዶ ኢልና እቲ ተርም ብምድግጋምና ለውጢ ኣይመፀን። ሓቂ ንክንዛረብ ተኮይንና ብጣዕሚ ሳክሰስፉል ተርም እንተዝኸውን ነይሩ፣ ከም ቃል፣ ከም ወርድ ንባዕሉ ብጣዕሚ ኣብ ልቢ ኣእምሮን ደቂ ሰባትን ኣትዩስ ንዓወት ክበቅዕ ዝኽእል ከይድን ኣክሽንን ተርምን እንተዝኾን ነይሩ፣ ክሳብ ሕጂ እውን ብዙሕ ተኣምራት ምተሰርሑ ነይሩ። ምክንያቱ 13 ፅምዶታት በብሰሙን እኳ ተሂብናዮም፣ 13 ሰሙናት ገለገለ ዝብሉ ነገራት ሓሊፉ ኣሎ። ከመጀማምራ እቲ ፀገም እዚ ናይ ነዊሕ ዓመታት እዩ። ኦፍኮርስ ምናልባት ግዜ ከድልዮ ይኸውን እዩ፣ ግን ዋላ ኣብኡ እንዳሃለወ ሲ እቶም ፕሮሚስ ዝገበሮም ነገራት እዚ ክንገብር ኢና፣ እዚ ክንገብር ኢናስ ኣይተጀመሩን። ገለገሊኦም ርዳእታ ክነእቱ ኢና፣ እንተደሊኹም ባሕሪ ክትጥቀሙ ትኽእሉ ኢኹም፣ ሂውማን ሺልድ ክንኮነኩም ኢና፣ ግዛዕ ምዛዕ ዝብል የለን። ስቕ ኢሎም ኣብ መሬት ዝነበሩ ዝማህመኑ ዳርጋ ክቕህሙ ዝኽእሉ ተስፋታት እውን ሒዙ ዝመፀ እዩ ነይሩ። ምዕራፍ 2 ግን በፂሑ እዩ። እቲ ምዕራፍ 2 እውን ቀሊል ኣይኮነን። ኣብ መበል 14 ገለ እንዳበለ ክኸይድ ማለት እዩ። ሓደ ኢሉ ዋላ ኣይጀምር እምበር። ስለዚ ለውጢ ኣለዎ ድዩስ የብሉን? ንስኻስ ከመይ ጌርካ ኢኻ ትሪኦ? ለውጢ ክህልዎ ዘይክእለሉ ምኽንያት፣ ፅምዶ ናይ ቅንዕና ዘይኮነሉ ምኽንያት እንታይ እዩ እዩ ትሕት ብርህ ትብል ተሎ። እንታይ እንታይ ተቕምጠለይ? ፅቡቕ እዩ። ሓደ ከምዚ ዝበልኩኻ ኣብ ወረቐት ዝተፈረመ ፅምዶ ኣይኮነን። ክልተ ኣክቲቪስት ንህዝብን ንመንግስትን ኣይንውክልን ዝብሉ ኣብ ዶብ እዮም ተራኺቦም። እቲ ንህወሓት ኣይውክልን እየ ዝብል፣ እቲ ከዓ መንግስተይ ዝብሎ ክሰምዕ እዩ ዝብል። ዝምህለል ሰብ እዩ፣ ጸሎት እዩ ዝገብር። የሕልፍ ይኸውን ረድኤት እዩ ዝብል። ኣብ ወረቐት ዘይንረኽቦ ጽምዶ እዩ እዚ። ዋ ደብረጽዮንን ኢሳያስን እንተተራኺቦም ኣብ ዛላምበሳ፣ ብናትና ወገን ዋላ ይንቀበሎም፣ ሌጂትመሲ ኣለዎም ክትብል ትኽእል እያ ዓለም። ክልቲኦም ተራኺቦም ናይ ሰላም ድዩ፣ ናይ ቁጠባ ድዩ፣ ናይ ገለ እየ ዝብለካ ዘሎ። እዚኦም በብወገኖም መጺኦም ኣብኡ ተራኺቦም፣ እንታይ እዩ እቲ ኣርቲክል፣ እንታይ እዩ እቲ መሰማምዒ፣ እንታይ እዩ እቲ ማእኸላይ ነጥቢ፣ እንታይ እዩ እቲ ግዴታን መሰልን፣ እንታይ እዩ እቲ ደማንድ ዝፍለጥ ነገር እየ። ክልቲኦም ተራኺቦም ሓንሳብ ንዓይ ጸርፉኒ። እዚ ንምኹላፍ ብዙሓት ሰባት ናይ ውሽጢ እውን ናይ ደገ እውን ዝንቀሳቐሱ ኣለዉ። ኮይኑ ግን ንሶም እውን እናተሰዓሩ ኣብዚ በፂሕና ኣለና። ሓንሳብ ብልጽግና ኦሮሞ ዝብል ጽልኢ የምጹ፣ ሓንሳብ ናይ ትግራይ ኣብኡ ዘይሰማማዕ ኣካል የዋርዱ፣ ይጸርፉ፣ በቃ ይሓምዮም ዘለዉ። ንባድማ ዝገበርናዮ ርክብ ናይ ህዝቢ ልዕሊ 40 ኣውቶቡሳት መፅየን። ንዓተን እንታይ ኢሉ ይትንትን ሰሚዐዮ። እቲ ዝበዝሐ ህዝቢ ኣኼባ ናይ ህወሓት ኣሎ ኢሎም ኣታሊሎም ዘምፅእዎ እዩ። ንሰላም ኢሉ ንፅምዶ ኢሉ ዝኸደ ኣይኮነን ክብል ሰሚዐዮ ነይረ። ንናይ ትግራይ ስለዚ እቲ ሕሜት እዩ ማለት እዩ። እቲ ሕሜት ኣብኡ ከይዱ እንታይ ክብል ሰሚዐዮ ዝብል እዩ ማለት። ኣብኡ ከይድካ ፕሮግራም እንድሕር ደኣ ኣለካ ኮይኑ ሓሳብካ ኢኻ ትገልጽ፣ ፕሮግራምካ ኢኻ ትዛረብ እምበር ከይድካ ከምዚ እኮ እዩ ዝብል ሰሚዐዮ ገለ ንሱ ኣይኮነን ሪፈረንስኻ፣ ንስኻ ኢኻ ሪፈረንሱ ወይ ከዓ ንስኻ ኢኻ ትፈልጦ ጽምዶ ናበይ ይቕጽል ከም ምዃኑ። 40 መኻይን መጺኤን ኣእሚኖም ዘምጽወን እዚ እውን ክስምዐካ ስኽፍ ክብለካ ይግባእን እንድሕር ደኣ ናይ ብሓቂ ኮይኑ እዩ ዝብል መምህር በየነ። ችግር ዝምጥን ንዕኡ መፍትሒ ዘምጽእ ርክብ ኣይኮነን። ካልኣይ ትግራይ ኣይትጥቀስን እያ ኣብቲ ሴሌብሬሽን። ምስሊ ኢሳያስ ጥራሕ እዩ ዝግለጽ ኣብኡ። ጽኑዕ ናይ ኤርትራ ኣሕዋት እኮ ኢና፣ ኤርትራውያን እዩ ዝበሃል። ናይ ትግራይ ኢንስቲቱሽን፣ ናይ ትግራይ ሽግር፣ ናይ ትግራይ ኣብኡ ኣይግለጽን። እታ ኢንተንሽን ሕጂ ፍልጥ እያ። ካብቲ ኩናት ገይሩ ዝፈጠሮ ሽግር፣ ካብ ተሓታትነት ክሃድም ዝፈጥሮ ዘሎ ጽምዶ እዩ። ካልእ ዋላ ሓንቲ የለን። ካልኣይ ትግራይ እንታይ ክትረኽብ እያ ተባሂላ፣ ኤርትራ ከ እንታይ ክትህብ እያ ተባሂላ። ሓደገኛ ትገብራ እዚኣ እያ። ጽምዶ በቲ ሓደ ብቑዕ እዩ ማለት ንሰላም እዩ፣ ሰላም እዩ ዘምጽእ ዘሎ ዝብሉ ከዓ እዮም ሕጂ። ነገር ግን ኢልና ክነስምዐኩም ተበጊስና ዘለና ማለት እዩ። ጽምዶ ማለት ኣተሓዙ ኢና ዘይከኣልናሉ እምበር እቲ ህዝቢ ክሳተፈሉ እንተኽኢሉ ሕጂ እውን እቲ ዘለዎ ደረጃ እንድሕር ደኣ ኣመሓይሹ ለውጢ እዩ ከምጽእ ዝኽእል ዝብሉ ሰባት ከዓ ኢና ክነምጽእ ሕጂ ማለት እዩ። እቲ ሽም እዩ ጽምዶ ዝኸውን ዘሎ እምበር ሰላም ምጽዋዕ ማለት እዩ። ሰላም ሲ ካብ ሰላም ጥዕም ነገር የለን። ኣቐዲመ ዝበልኩኻስ እቲ ድምፂ ጠይት ስለ ዝጠፍአ ኢና እዚ ኩሉ ህንፃታት ክነግረካ ጸኒሐ ኣነ። ኩናት ስለ ዝወዳእና ኮይና እዚ ክገልጸልካ ዝጸናሕኩ ብሴራ ኹን ብኣደ ጎልቦ ንብል ዘለና፣ ሰርሓ ንብል ዘለና፣ እንዳ ገርጊስ ሃኒጽና ንብል ዘለና እኮ ኩናት ስለ ዘየለ እዩ። እሺ። ምሕዝነታዊ ጸወታ ራማ ዓዲ ኣርባዕተ ምስ ከተማ ዓዲ ዃላ ኣብ ከተማ ዓዲ ዃላ ዝተኻየደ እዩ። እዚ ጽምዶ ናይ ብሓቂ ከም ኮነ ደስ ክብል ነይሩ ኣብዚ ዘሎ እዩ። እስኪ ረእይዎ። እቲ ቪድዮ እስኪ ንርኣዮ። ኣታ ዞረ እንዶ። ባንዴራ ተለዋዊጦም ኣለዉ። ባንዴራ ተለዋዊጦም። ስለዚ እዞም መናእሰይ እዚኣቶም ከምዚ ትርእይዎም ዘለኹም ባእሲ ዘለዎም ኣይኮኑን። ቋንቋኦም ይረዳድኡ ባህጎም ማለት ተመሳሳሊ እዩ። መጻኢ ድሌቶም ተመሳሳሊ እዩ። ሓቢሮም ናይ ምንባር፣ ነዚ ዓለም እዚኣ ሓቢርካ ናይ ምንባር፣ ዕድሚኦም ክሳብ ዝፈቕደሎም ናይ ምምሃር፣ ኣብ ዝተፈላለዩ ቦታታት ከይዶም ተመክሮታትን ልምድታትን ናይ ምልዋጥ፣ ሰፊሕ ዝኾነ ዓድን ግዝኣትን ናይ ምውናን፣ እንዳጸበብካ እንዳጸበብካ ናይ ዘይምኻድ ዘይኮነስ፣ ናይ ንግዲ፣ ናይ ሰላም፣ ናይ ራህዋ፣ ናይ ዑደት፣ ናይ ቱሪዝም፣ ሰፊሕ ዝኾነ ናይ መስርሒ ቦታን ስራሕን ዕድልን ስራሕን፣ እዚ ኩሉ ተመቻችሎም ክሰርሑ ዝደልዩ መናእሰይ እዮም እዚኣቶም ከዓ ማለት እዩ። ስለዚ ነዚኣቶም በዚ ጌርና ክንሪኦም ከለና እቶም ካልኦት እውን ኣቦታትና እውን ተመሳሳሊ ሪኢኹሞም መራሕቲ ሃይማኖት፣ ኣቕሽቲ፣ ካልኦት እውን ሸኻት እዚኦም ክትሪኦም ከለኻ ድማ ድሌቶም እንታይ እዩ ማለት እዩ? ሰላም እዮም ዝደልዩ። ስለዚ ፅምዶ ጥቕልል ኣቢልና ክንሪኦ ከለና ፅቡቕ እዩ። እቶም ጉድለታት እውን እቶም ርእይቶ ወሃብቲ ኣካላት ዝነቕፍዎ ግን ንዓኣቶም ብምፅራፍ ዘይኮነ ክምልሶ ዘለዎ እቲ ፅምዶ ዝበሃል ኢንቲቲ ባዕሉ ሲ ክልተ ሰብ ጀምርዎ ሓሙሽተ ከም ኢንቲቲ ብፖዘቲቭ ዝኾነ ነገር ለውጢ ብምርኣይን ውፅኢት ብምርኣይን እንድሕር ደኣ ነቲ ሕብረተሰብ ከረድኦ ፈቲኑ ወይ ከዓ ነቲ ህዝቢ ክሕዞ ተፈቲኑ እቶም ካልኦት ከዓ ክሕግዝዎ እዮም ማለት እየ። መወዳእታ ክሕገዝ እንተኮይኑ ድማ ትኽክለኛ ህዝቢ መሰረት ዝገበረ፣ ህዝባውነት ዘበገሶ፣ ህዝባዊ ምትሕልላይ ኣብ ማእኸሉ ዘማእኸለ፣ ዝሓዘ፣ ዝሓቆፈ ክኸውን እንድሕር ክኢሉስ ኦኬ እዩ። በቃ በዚ ክቕፅል ይኽእል እዩ ዝብል ሓደ ርእይቶን ርድኢት ኢና ክንወስድ ማለት እዩ። ጥቕልል ኣቢልናዮ ዶ ነዚ ጉዳይ እዚ ዛዚምናዮ? ናይ ሎማዓንቲ ቪድዮ በዚ ዛዚምናዮ ኣለና። ናብ ናይ ሎማዓንቲ ቪድዮ እንኳዕ ደሓን መጻኹም ኢለ ዝጀመርኩዎ ፕሮግራም ደሓና ቀንዩታ ክብለኩም እየ ዝደሊ። ልዋም ቅነ ክኾነልኩም እየ ዝምነ። ጸጽቡቕ የስምዐና። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።